Kasongo mbona wewe. Songa libala. Oh, yeah, yeah. ኧረ ኤርትራዊ ሓደ መዓልቲ ነፃነትካ ኣውጅ። ኣታ ነፃነት ኣውጅ። ኢየሱስ ክርስቶስ ካብ ዝመጽእ ሒዝካስ ነፃነት ዘይብልካ ትተርፍ። ኣፍሪቃ ጥዑም። ኣፍሪቃ ወረዳ ካውረደ ካብ ኣውሮፓ ንኣፍሪቃ ወጥካ ማሻላህ። ኣብ ኣፍሪቃ ካብ ዓድኻ ወፂኻ ኣብ ኣፍሪቃ ክትነብር ግን ሰለስተ ሞት እዩ። ሰላም ሰላም፣ ደሓና ዲኹም? ከመይ ትጸንሑ? ቅዱስ እያ ተመሊሰ መጽአ ነይኹ። ናይ ሎማዓንቲ ሒዘልኩም ዝመጻኹ ቪድዮታት ንዓኹም ሰብ ዝናነይና ድስስዋሎ ቪድዮታት ኒው። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ እናገበርኩም ጀምሮ። ነዚ ቻናል ክቡራት ተዓዘብቲ እስከ ንኸድ ናብቶም ቪድዮታትና ዘለዉ ክወስደኩም። ደቂ ኣንስትዮ እዚኦም ሕማም ናይ ሕብረተሰብ እዮም። ነዚኣቶም ምፍዋስ ብቐሊል ምሻሎ ነቲ መግቢ ገለመለ ከመይ ጌርክን ምሻሎ ፊዚካሊ ዘይትኽእላ እንድሕር ኮይንክን ብኸብዶም እንድዮም ዝግዝኡ። ብኸብዶም ከመይ ጌርክን ማለት እዩ። ክፉእ ክንዛረብ ኣይንደሊና፣ ግን ካብቲ ጥዑይ ዝመውት እቲ ክፉእ ክርዳድ ናይ ሕብረተሰብ ንሱ ክእለየልካ ይሓይሽ። ኣነስ እንቋዕ ምሳኹም ተላለኹ። ሰልዲ ተሒዝኩም እኳ ክትልግሱ መዓት እዮም። እዚ ቀቀሊሉ። ካልእ ኣሎ፣ ካልእ፣ ካልእ፣ ካልእ ኣሎ። ኣጆኺ፣ ክነሐጉሰኪ ኢና። ጫማ ክንገዝአልኪ ኢና። ክዳን ናይ ላዕሊ፣ ከምዚ ሓፂር መፂር ክንገዝአልኪ ኢና። ጫማ ከዓ ከምዚ ኳዕኳዕ ዘሎ፣ ኳዕኳዕ፣ ወ። ከምኡ ክንገዝአልኪ ኢና። ከምኡ ደኣ መን ክድግፍ ኣሎ? ክልቴኹም በዚ በዚ ክትድግፉ ኣለኹም። ተኸዲነ ክእሎ ኣለኹ። ትኽእሊ ኢኺ። ሰባት ከዓ እንታይ ክብሉኺ እዮም? ኣየራግፃ። ንሳን ስካርባኣን ክብሉኺ እዮም። ንብላዕ፣ ንብላዕ። ምርጋፅ እኒ መፀጋ። ንብላዕ፣ ንብላዕ። ደሓን ሕግዙ ንስኹም። ዋይ ተመስገን። ሸይነ ክመጽእ እየ። ሃሎ ዓምና። መርሓባ፣ መርሓባ። ኣሃ። እወ፣ ምስ ሰብ ኣለኹ። ፍልይ ክብል ካብ ሰብ? ሕራይ፣ ሕራይ፣ ክፍለ እያ ካብ ሰብ። ሕራይ። ዓምና፣ ዓምና፣ ኣብ ዝኾነ ክዛረብ ድሕረ። ዓምና ኢሉ እዩ። ኣረ። እወ፣ ዓምና። Ja, om det smaker bra så, då är det dags för att ta betalt. Pengar. ኣታ መን ሸምካ ሓወይ? ኣብዚኣ እኳ እዮም ገዲፎም ንኸይዶም፣ ምሳይ እኳ እዮም ጸኒሖም። ኣታ እንታይ እዩ ድብል ዘሎ? Pengar, money, para. እንታይ ኢልካኒ? Nej, men jag måste ha pengar. Jag gör inte gratis. Om inte du har pengar, vad gör du här? እወ፣ 2 ሰዓት ጸኒሐ፣ እንታይ እሞ ክገብር እየ እሞ? እንታይ እሞ ክገብር እየ? ድገብሮ እኮ ጠፊእኒ። ኣነ ሰልዲ ደይብለይ መፅአ እዚኣ ረኪሶም ንኸይዶም። Gå, gå, det räcker. Gå. ኣታ ሓወይ በጃኻ እንዶ ነታ ናብኡ ክወስደኒ ከብዲ ንዕድል ንብሎ። ከምሲ ርዳእኒ ኣሎ። እንታይ ኢልካኒ? Gå, det räcker. ሰልዲ ስለ ዘይብለይ ናበይ ኢኻ እሞ? ያ። ካብ ደቂ ተባዕትዮ እዚኣ እንተ ሓቲትካያ ኣይትፈልጥን ይመስለና፣ ኣነ ሰሚዐያ ኣይፈልጥን እየ። ብወገነይ እውን ዋላ ሓንቲ ክሓተካ ዝደሊ ሕቶ እያ። ካብ ደቂ ተባዕትዮ ተድንቆ ቲክቶከር፣ ካብ ቲክቶከር ማለት እዩ። ይህልወካ ዶ? መን ይኸውን ከ? ያ፣ ኣጋጣሚ ኣይረኣኻያን እምበር ቅድሚ ሕጂ ሳምሪ ሓይታትን ነይራ ወይ ከዓ ኦኬ። ኩላ ኣይረኣኻያን ትኸውን እታ ቪድዮ ገለ እምበር። ሕጂ ሸር ኢላ ኣሎ። ያ፣ ሸር ኣይተባህለትን ነይራ ምሽ? ኦኬ፣ ሎሚ ሸር ኢልካ። ኦኬ፣ that's why ሓቂ እዩ ማለት እዩ። ኣነ ዘድንቆ ሸላ እዩ። ሸላ ብጣዕሚ እየ ዘድንቆ። ኦ፣ ሸላ? ሸላ በቃ። ኣነ ካልእ እንደ ተጸበየ ነይረ። ኦ፣ ሸላ እየ ዘድንቆ። በዚ ኣጋጣሚ ከዓ ጽቡቅ፣ ኦኬ፣ ኦ፣ ሸላ። ሸላ ሕጂ እቲ ምኽንያት እንታይ መሲልካ? ያ። ሸላ፣ ብዛዕባ ሓወቡ ይግድሶ፣ ብዛዕባ ኣቦኡ ይግድሶ፣ ብዛዕባ ቤተሰቡ ይግድሶ፣ ብዛዕባ ዝተፈጠረ ነገራት ይፈጠር። ዋላ ክቐትለካ ኢልካ ዳሕራይ ቅድሚ 3 ሰዓት፣ ብድሕሪ 3 ሰዓት ተረኺብካ ዋላ ሓንቲ ማኔጋ ኢሉ እዩ ሰላም ዝብለካ። በቃ። በቃ ዋላ ሓንቲ ዘየካብድ ሰብ ሻለካ። Just for life ዝኾነ ሰብ ከም በቃ ብኸምኡ ገለ የድንቖ። ካልእ ብዙሓት ኣለዉ ዘድንቖም፣ ግን ንሸላ በቃ ከምዚ ድላዩ ስለ ዝኾነ ብህይወት በቃ ድላዩ ዝገብር ሰብ ምዃኑ ብኸምኡ ገለ ብጣዕሚ በቃ የድንቖ፣ ይደንቖ። እንሻሎ ዘይግዱስ ዓይነት ሰብ በቃ የድንቖ። ኣብ ቲክቶክ ንሸላ እያ ዘድንቖ። ማኔጋ በቃ። ድንግል ዲኺ? ተኸዓብሰለ ደይ ቃንዛይ እምበር ኣይኮንኩን። መዓር። ቀደም ተረፈ ሎሚ ደኣ እንታይ? ንስኻ ኸ? ንነብስኻ ፍለጥ መዓር። ዋላ ንስኻ ድንግል ዘለኻ ተመሲልካ በሲዕሞ፣ በሲዕሞ ኣይኮን ለይቲ ዋ፣ ቸግበ፣ ፈርቆ፣ ፈርቆ ተልካ ብፍላይ። ግደፈና፣ ከምኡ ትትበል ዝጸሓፉ፣ ኣመት እታ ሎሚ? ኣውደ ዓመት ኖርማል ጥራይ ትግበርዋ። ኣደይቦም። ዝኾነ ይኹን ሰብ ካብ ህይወትካ ክኸይድ እንድሕር ደልዩ እንዳረኣኻዮ እንዳሰማዕካዮ ማዕጾ ከፊትካ ኣፍ ደገ ኣውጺኻ መኪና ከይትሃርሞ፣ ብሽክለታ ከይትሃርሞ ሓልዮት ኣርኢኻ ኢኻ ተፋንዎ። በቃ እንዳሓለኻ ማለት እዩ። በቃ ጨኪንካ ከም ትኽእሎ ክተርእዮም ክትክእል ኣለካ። ገለ ሰባት ጨኪንካ ዘይትኽእሎ ዝመስሎም ኣለዉ። ጨኪንካ ከም ትኽእሎ ክተርእዮም ክትክእል ኣለካ። ለውሃትካ ድኽመት ዝመስሎም ሰባት ስለ ዘለዉ ነቲ ናትካ ሰይጣን ኣደቅሶ እምበር ኣይትቕተሎ እኳ ዝበሃል። ስምዓኒ እንዶኒ፣ ጽባሕ ክትመጽእ ኢኻ? ኦ፣ ሳፕራይዝ ክገብረኪ ሓሲበ። ክንዲ ገለ ዝኾኑ ፍላወር ገዚአ ገለገለሲ። እንታይ ድዮም ዳ ንዓኺ ጸሪፎም ዳ እሰኸ ዳ እሞ ፍላወር ዝግባኣኪ፣ ዝቀባጠረልኪ ዝግባኣክስ ዓኺ ክጸርፉኺ? እስኺ ትጽረፊ፣ እስኺ ጓል እዝግሄር። ጓል እዝግሄር እኮ ኢኺ። ደይ ስሒቶም፣ ስሒቶም እዮም ኣስሒቶምኺ እምበር እስኺ እኳ ርግቢት እኮ ኢኺ፣ ርግቢት። ቅድሚ ፐሬድ ዘሎ ሊሴል ድዩ ገለ ፌዝ ድበሃል ኣሎ፣ ፌዝ ድበሃል ኣሎ ኖ? በቃ እንድዒ ኣነ ኣይኮንኩን ሽዑ ቀልጢፍካ ክትሓርቕ ተባኣሲ ጥራይ ድመፀኒ ምስ ሰብ። ኣብ ቅድሚ ኣምላኽ ምኽንያት ጥራይ መባኣሲ ምስ ሰብ ደሊ ገለ ገለ እሱ ይኮን እቲ ናይ ሆርሞን እዩ ናተይ ከምዚ it's out of my control ባዕለይ ዘምፃእክዎ ነገር ኣይክን። ናብ ስፔሻል ጓል ትኾንከ ማለት እዩ። ተዓረብ ከምዚ ሻሎ ኩነታት ናይ ጥዕናኻ ድዩ ኩነታት ናይ ኣካላትካ እንዳረኣኻ፣ ሪላክስ ጌርካ ክትነብር ኣለካ። በቃ፣ እወ፣ ትሰርሓሉ ከ ኣለኻ። ማራ ፈጣን ዝኾነለን ክልተ ሰሙን ገለ ከ ኣለዋ። ኦቪሌሽን ፔሪድ ገለ እዩ ዝበሃል፣ I don't know። ብጣዕሚ ዝበዝሐ ስርሐይ ኣብ ሽዑ ግዜ እዩ ዘሳልጦ ኣነ ክገብሮ ዘለኒ ማለት። ብዙሓት ኤርትራውያን ወይ ተጋሩ ደቂ ኣንስትዮ ብዛዕባ ፌሚኒዝም ክዛረባ እንከለዋ ሓደ ጠቕሊለን ዝስሕትኦ ነገር ኣሎ። መጀመርታ ፌሚኒዝም ስነ ሓሳብ እዩ። ስነ ሓሳብ ክኸውን ከሎ ከኣ ኣብ ምዕራባዊ ዓለም ንዝተፈጥረ ጸገም ንምፍታሕ ዝተበገሰ ስነ ሓሳብ እዩ። ኣብ ምዕራባዊ ዓለም ንዝተፈጥረ ጸገም ንምፍታሕ ብዝማዕበለ ስነ ሓሳብ ጌርካ ኣብ ህዝብና ንዝተፈጥረ ጸገም ክትፍውስ ምፍታንካ ልክዕ ከምዚ እግርኻ ቆሲልካ እንከለኻ ናይ ዓሶ መድሃኒት ምውሳድ እዩ። ምኽንያቱ ሕማምናን ሕማም ምዕራባውያንን ሓደ ኣይኮነን። ካብ ኣይንዶ ብድሜ ዘለዉ ሓደ መዓልቲ። ኣነ ኣብ ንዴቦ ስለ ዘይፈለጥክዮ ነበርኪ ማለት። እዎ። ኣብ ሆላንድ ይኮነን? ኣብ ዓለም ክኽልለክ መደብ ኣለኒ። ብሓቂ። ዋው። ገለ እዚኣ ጽቡቅ ጌራ ክትቅዳሕ ኣላ። መስረጃ ምትጨብጦ ክትኮነኒ። ጭብጢ ዶ? ኣበይ ትፈትዎ ሃገር ኣበይ ቫካንስ ክትከድ ደሊ? ቫኬሽን። ዝፈትዋ? ኣነ ሓቂ ታሽ ኣፍሪቃ እዩ ደስ ዝብለኒ። ኣብ ኣፍሪቃ ኣበይ እያ ሃገር? ኤርትራ፣ ኢትዮጵያ፣ ሳውት ሱዳን? ኣዲስ ኣበባ። ኢትዮጵያ ማለት ኣዲስ ኣበባ። ኣዲስ። ኣብ ኣዲስስ ክትዘናነይ፣ ክትዘናግዒ። ኣዲስ ደኣ እሞ እቲ ዝቐለለ ንኣዲስ ኣበባ ምኻድ እኳ እዩ። ያ፣ ይፈትዋ እየ ግን። ቤብ፣ ንዓኻ ክብል ንኣዲስ ኣይኮነን፣ ናብ ጠፈር ኪድ ተልክኒ እውን ምስቶም ኦ፣ በዚ እናሃላ ሓንቲ ሓበሻ። ሰላም። ሰላም ዝሓፍተይ። እንታይ እያ ትገብሪ ኣለኺ ብዝዳ? ክትሕምብሲ ትመጽእ ኣለኺ? እንታይ ሕጂ ከም ዘለኽዮ ጌርኪ ክትሕምብሲ ኢኺ ማለት እዩ? ከም ዘለኽዮ ክዳውንቲ ገለ የብልክን መሐምበሲ? መኣስ ክትቅይሪ? ኣነ ግን ሓንቲ ሕቶ ክሓተኪ። እዘን ሓበሻሲ መዓኮር ኣለክን ከምዚ ናይዘን ጸዓዱ? መዓኮር ኣለክን ከምዚ ናይዘን ጸዓዱ? ኣነ ርእየ ኣይፈልጥን እየ። በቃ ኩለን ስረ ገይረን ክሕምብሳ ጥራይ እየ ዝርእየን። በቃ ስረ፣ ምሉእ ስረ። ሕጂ መዓኮር ዘለወን ኮይኑ ከማን ኣይስምዓንን እዩ። ንሕና ረጅም በስመን ጌርካ ምሕምባስ ባህልና ኣይኮነን። ካልኣይ ከኣ ኣይረኣኻዮን ንኸውን እምበር፣ ንሳ ከኣ ኣለዋ። እስከ ሎሚ እሞ ኣነ ክርእየኪ እስከ፣ ቀይርኪ ሕጂ ክዳውንቲ ኣርእይኒ። ኣይርእየካን። ኣይግብርን ንዓኻ ኢለ ግን ዝገብር። ንመን ኢለ? ዋ፣ ክርእየኪ እምበር ሓበሻ፣ ናይ ሓበሻ መዓኮርሲ ሃምቦፍ ርኢናዮ ኣይንፈልጥን ኢና። ኣይርእየካን እየ። እሞ ሃምቦፍ ናይ ሓበሻ ክትልካስ ብኣይ ክትጅምር ደሊኻ ማለት ድዩ? ኣንቲ ረኣየን እባ ናይዘን ጸዓዱ እቲ፣ ኣንቲ ረኣዮ እባ ናይዘን ጸዓዱ፣ ኣንቲ ረኣዮ እባ። ኣነ ንስኽን ዘለክን ኮይኑ ይስምዓኒ በዛ ወገነይ። ጽበል ብነብስኻ ንስኻ ጉኑፍ ኬንካ ኢኻ እምበረይ ኣይረኣየካን እዩ ትንሃና። ኣነ ርእየ ኣይፈልጥን እየ ሃምቦፍ ናይ ሓበሻ ኣለክን ዶኸ? ኣታ ሰብ ሓበሻ ረኸብካና ኣለኻ፣ ጸዓዱ ጥራይ ረኸብካ ዘለኻ። እዎ ኩለን ስረ ገይረን ከምዛ ሕጂ ዘለኽያ ከምኣ ኮይነን እየን ዝሕምሳ ከምዚኣ። ኣይ እዚኣስ ኣይኣምነካን። ትሕዝካ ዘለኻ ስረ ገይራ ትሕምስ ጓል ኣንስተይቲ ነይራ። ኣርእይና እንተ ሕጂ ቀይሪ ኣበሎ ናይ ክዳውንትኹም መቀየሪ። ዋ ኣንታ ሰብ ኣየርእየካን እየ። ዋ ኣንቲ ርኢና እንዶ ናይ ሓበሻ ሃምቦፍ ክንርኢ ደሊና ኣለና ሎሚ ብኣካሉ። ጉኑፍ እየ ጉኑፍ። እ? ጉኑፍ ኢለካ ኣለኹ። ሒዕ በል። ዋ ኣጥኒሰ ኣለኹ። እንታይ ኣጥኒሰ? ጥንሲ ኣጋጢምኒ። ሶማሊ፣ ሶማሊ፣ መርደላ ነገር እናስዕልል ትብሊ። ራብዓይ እኮ እዩ ጥኒሰ ዝብለኪ ዘሎ። ካብ ኣርባዕተ፣ ኣንታ ካብ ኣርባዕተ ደፊንካያ። ኣንታ እቲ ማትሪክስ ብጥንሲ ዶ ክንፍትነካ ነይርና። ሓደጋ እኳ ኣይትጠንስ ኣይመሰለን። ኣታ ክንደይ ክትደፍር? ከመይ ከመይ ኢኸ ዝከናወነልካ ወዲ? ዋ፣ መጀመርያ እኳ ኣነ ኣብያ ነይረ። ደሓር ግን ኣብ ስምዒት ኣትየ። ዋይ በረደ ይረኽቦ ዶ ይብል። ኣንታ ቁሩብ ቁሩብ ኣይትስከፍን ዲኻ? ኣንታ ክንድዚኣ ነብሲ ሒዝካስ ገዛ ገዛ ኸይድካ ተጥንስ? ኣንታ እቶም ቆልዑት ክንዳኻ እዮም ድኾኑ ዶ? ወደይ ሃሪምኒ ኢልካ ክተስምዕ ክትመጽእ ኢኻ ዳ። ኣቱም ትፈልዎ። ቱፍ ክብለልካ እየ ንዓኺ። ሱቕ በሊ። ሱቕ በሊ። ሰሚረይ። ኣታ ባይ ትብቀባሞ ክሕሰካ እኮ እየ። ኣታ ሰመረ፣ ከተስምረለይ ኢለ ሰመረ ኢለካስ፣ ኣብ መንበስ ምስተይ መስማር ጌርካ ከተንኩለኒ እንታ። ኣቱም በርሀ፣ ውላድ እኮ ኣይጽላእን እዩ። ደሓር ከኣ እኮ ከብርሂና እዮም። ኣቲ እንታይ ከብርሂና እዚኦም ከረብሩብና እዮም። ሕጂ እንታይ ግበር ኢኻ ትብለኒ ዘለኻ? ናብቶም ስድራ ዳጓል ኬድካስ ጓልኩም ካባና ጠኒሳ ኣላ ክትብለለይ። ኣበይ? ናብቲ ስድራ? ኣነ ይከይድ። በል ክትፈልጥ ጓልኩም እንዳ ፋብሪካ ኣትያ ተመስሪሓ ወፂኣ ክብሎም። ኣታ ባባ ኣነ ፋብሪካ ድየ? እስኻ ደኣ ናይ መፍረ እወ። ወጠጦ እንተትኾነለይ ብእውነት ምሃብተምኩ ነይረ። ዋርድያ ገዲፈ ኣጣል ክሸይጥ ምውዓልኩ ነይረ። ኣቱም ጡፍ በልዎም መበሊ፣ ጡፍ ክብለልኪ። ሱቕ በሊ። ሱቕ በሊ። ሕጂ እንታይ ኢኻ ትብለኒ ዘለኻ? ትኸደለይ ዲኻ ኣይትኸደለይን? ኣይከይድን እየ ዑጭ እብለካ ኣለኹ። እተን ደጥነስካየን ስለ ዝበዝሓ መፅየን ባዕለን፣ ካብ ወድኹም ጠኒስና ኣለና ይበላ። ሰሚዕኻኒ ኣለኻ? ኣብ ኣስመራ ድየ ጥነስካያ ስብል ክልተ ሰብ ተሪፎም ኸ ኣነን ኣዲኻን ኣጥንስ ፈትን ፈትን ካልዓና መኩር መኩር እሞ መኩር። ደሓን።